አመምህርና ሐድሩ ዳመረና ለገሰጸና ናቦታት አምላክ ቅዱስ እግዚአብሔር ስሙት ኸብሬት መስገነ ይሁን ስሙት ኸብሬት መስገነ ይሁን ስሙት ኸብሬት መስገነ ይሁን እስከ ሓደ ጊዜ ዕልልና ናመስግነው እግዚአብሔር አምላክ ይደገም ደገም እሺ ሰለሰ እሺ በእውነት ሁሉ ጊዜ ትምህርት ትማርልና ሓደ ነገር ናሰው ይግባ ወለዲ ሰው ብዙህ በመስማዕ ይኮን ይቀየር ብዙህ ስለተሰማዕ ሓደ ሰው ክቀየር ይፈልድ ወለዲ ክቀየር አይፈልይ ሓደ ሰው ክቀየር ደኸልታዩ አንተ መምህርና ሐምዳ መምህርና ትክክለኛ ናልብ ምኽፋት እንደሕደየለ በጣም ካብድዮ በጣም ካብድ ምቀየር ማለት እዩ እና ንቀየር እንደኾይንና ሓደ ጊዜ ቃል እግዚአብሔር ተሰምዕለና እዳይ ተሐሰስዎ ልባሃል ጉዳይ ነው ታማለት እዩ አንሕና ለታሰምዕለናኩም ዕዳህ ብለናኩም ማለት እዩ دحر تاولكم يكون توقعوا أي سمعنا كيبان إنقد سمع لنا أخونا ولد سمع لنا قال إذا سمع لنا يوانا دحر ختانا من الخزي أي سمعنا كينولو مسو من جس من قصة يخوني نحدت أو مرح يخوني أو حنت دنوا يخوني كلنا غيرنا اللي يمكن زجاجنا يخوني لبنان بالختام لكننا النحر هذا جزيك على إذا تسمع لنا اللي مقبرنا عداينا تشكم لنا عدا مالتيو لقى حي هارس دخينو أهرس يقول أحوله إذا سبت تغلق خيوط هاي سكر يا خاتل ورد ما أزيد كذا عدد ملوس ولا ما عليه أن كل جزيك على جزيرة المهر لنا سولنا بتشدس سولنا لما عد سنبت فتح الغابك تدس تغهم يا خوني تغيرنا كايوت وهنا قدايو إن حدا يتغيرها نقح تلك خير خنا خمالته إن قديت بعلق كذلك على خوني كذلك كويو ما تومهرنا لا مغلونا كل جزية عدا يشكم اللون يوم مالتيو سولنا بدسمعنا بتشدس كلنا سرقة بكالهم مع السنبت بتكسان خيدا قدسوا النقود مهرد نقولها ستولوا النقنات يغني تمكرنا كا مكرايو ما مهرنا عنتو هم لولنا تاريخ ما يخدي لولو وحنت محزنا بنخد حانت حزنا نخر كولكم نمرة تاريخ ما يخدي لولنا شكلنا لنا كرنا شكلنا الناس تاريخ ما يخدي لولو لبهم يخد انقدي لبنا دخابروا المغنيات عندي مغنيات يوم العلو خليته ولا تايتا يوم صوم خليته عبيت مغنيات يوم اسكمي تايتا يوم دنورو اتحادي تاي دنورو مبلع مستاي عبدي موطونو لك حمل حسما مالتيو سلخا قديم لي يولي من وراء مالت الاخواني زلبنا يا خبر ولا خالاي تا يخبر ولو قال እግዚአብሔር مسمع دي مفتاح يزيد لبنا ناسو تا يغبريو ያخبديو نازاتو مفتاح ولو ما تقمطو بلنا قال እግዚአብሔር مسمع ጸሎት ጾም ሙጽዋት ዞምድነው ሰው ታይገብርዎ ማለት እዩ ልቦናው ይኻፍቱሉ ሓደ ነገር ኩለኩም ግን ሃፍታም ሰብ ኃጢአት ነው አይሆነይ ሃፍታ ኃጢአት ነው አይሆነይ ሓደ ግዜናትና ካታ ሃፍትና ድኽነትና ዳሸግረናሎ ትፈልጡኩም ወዶ አሁንና ከዚ ድባለ ዕለና ሃፋትም ስለልኾና ድኻታ ስለልኾና እዩ ድኽነት እዩ ሃፍት ከይመስለኩም ሃፍታ መስራሕ እዩ ላብዛኛው ድኻ ግን ኦሽ ከይቢ ልብና ሃቶት ሰራሕ ላዳኾነቲ ተሐስብላ ሰውሕ ከይበልዕ እንግዲህ አካይለው ኮን ክፈል ማለት እዩ እና ታዲያ ማለት ዳለዩ ክርስቲያን ሰብ ሰነፍ አይሆነይ ያሰማዕኩም ድኹም ክርስቲያን ሰብ ሰራቅ አይሆነይ ለባ አይሆነይ ባዕሉ ሰርሑ ክበልዕ ግዴታ እዩ ሓደ ክርስቲያን እንድሕሊ ይሰርሕ ኮኑ ኩሉ ግዜ ታይልኾን አመራሪ ታይል ገወር ካዳን ያበለ እቲ ድኽነቱ ንሓጢያት መንገዲ ይገብሮ ማለት እዩ نسرح لنا تسرح لنا جن سلمان خون يبلناي سولخا تراح مسرح عنده خوين لا أهيزا باونتيو تراح نفسي توتو تخلي خوينا ولدي توتو تقول تراح نفسي أي تبي بتأمر أي خوني لما عالتي أبزا بيت كريستيان كف فلان وعالتا لنا كموتشي دو أي موتشي
ማንም መምህር ለስራህና ዓርሱ ጉዳይ ባዕሉ ይፍለጥ ሱቁላ ቤተ ክርስቲያን ጥራሕ ኩለኩም ደው ሃው ባል ነገር የለይ ሓደ ሰብ ብስነ ስርዓት ክሰርሕ ነዎ ብስነ ስርዓት ነው ስክሕስው ነዎ ዳ ጥራሕ ቤተ ክርስቲያን ባል ጉዳይ ለየለይ ምክንያቱ እዚ ህንጻ እዚ ደሃንጽራዩ ምንታይ ናዩ ብቁርሽና ዳኾነ ስራሕ ካዳልዩ ማለት እዩ እቲ ግዜ አጠቃቀማና ንሕልውነህና ማለት ይዳ ሱልኻ ብቻ ቤተ ክርስቲያን ብቻ ወዛውን ዘበሰማት ያደገን ፋንድዑልኻ ገዛ እንድሕደየላ ፈልኻ ወቅት ምኻት ተርስለኻ ማለት እዩ ትሰርሕ ነካ አውን ዘበሰማት ትደግም ነካዩ ዳ አይትስሩሑ ስራህ ያዳሊ ሊብል ሐሳብ ምንም ነገር ይብልናይ በደንብ ንፈልጠ ስለላዳሊ ማለት እዩ እና ክርስቲያን ሰው ሰነፍ አይኾነይ በአግባቡ ይሰርሕ በአግባቡ ይጽሊ ናخلተ ዓለም ንጉስ ማለት እዩ ክርስቲያን ሰው እዛ ዓለም ዘለ ይሙችዮ ይሰርሕ አምላክ ነው ወይ በላዕለ ዓለም ላይ ታይኾን ማለት እዩ ይሙችዮ መንግስተ ሰማያት ያቲ እና ታድ ማለት ላለዩ እቲ ልቦናና ንخبደ ይብልናይ ስራሕና ለሰርሕነና በአግባቡ ነብርነና ማናጅመንት ልባል ማናጅ ነገብርነና ህይወትና ማለት እዩ እና በድጋሜ እቶም መምህርና ዳምሆርና በእውነት ቃለ ሕይወት ያስማዑልና ቃለ ሕይወት ያስማዑልና ሰብስክራይብ